ቤት ምግቢ ከፊቶም እዮም ገዛ ድላላውን ዝጀመሩ ኣለው ግን ተቐባልነት የብሉን ካብዚ ዝገደደ ከዓ ሕገወጥ ስራሕ ዝሰርሑውን 150 ዝኣኽሉ ስደተኛታት ኣሲርና ኢና ናይ ዩጋንዳ ወዳት ቅሬታ ኣለዎም ኤርትራውያንን ኢትዮጵያውያንን ደቂ ኣንስትዮ ምሳና ሓዳር ምግባር ኣይደልያን እዮም ዝብሉ እዝን ከምዚ ዓብይ ርእሲ ኮይኑ መዘራረቢ ኮይኖም ነይሮም እዮም ኣብ ዩጋንዳ ካምፓላ ኢና ዘለና ካብ ኣፍሪካ እታ ዝበዝሕ ስደተኛታት ዝነብሩላ ሃገር እዚ ኣብ ኢትዮጵያ ወይ ኤርትራ ኣይኮነን ቅድሚ ዝተወሰኑ ዓመታት ኣብ ዋና ከተማ ዩጋንዳ ካምፓላ ናይ ቅዱስ ገብርኤል ቤተክርስትያን መምራቅ ዝተረኸቡ ኤርትራውያንን ኢትዮጵያውያንን ስደተኛታት እዮም እዚ እውን ኣብ ካምፓላ እዩ ናይ መድኃኔ ዓለም ቤተክርስትያን እዚ ከዓ ኣክሱም ጽዮን ማርያም መዓዝ እዚ ጥራሕ ርሕቕ ኢልካ ኪዳነ ምህረት ቤተክርስትያንን ዝርከብ እንትኸውን ናይ ካሊእ እምነት ተሓወስካ እዩ እዚ ሪኢኻ ክንደይ ዝኣክል ናይቲ እምነት ተኸተልቲ ስደተኛታት ኣብ ካምፓላ ከም ዝነብሩ ምግማት ይከኣል እዩ ኡጋንዳ ኤርትራውያንን ኢትዮጵያውያንን ተጋሩ ብፍቅርን ብምትሕስሳብን ካብ ዝነብሩለን ቀዳመይቲ እንትትኾን ስደተኛታት ብመነትና ምክንያት ክበጽሓና ኢሎም ከይፈረሑ ከይተሸቅረሩን ብሰላም ዝነብሩላ ሃገር እያ ኣብዚ እዋን ግን ናይ ተዓዲ ዜጋታትን መንግስታዊ ተቋማትን ኣብ ልዕሊ ስደተኛታት ናይ ኣኽለና መናወብረና ኣኽቢሮምልና ዝብሉን ካልኦትን መረረት ምስማዕ ዝተጀመረ ይመስል ብዝበለጸ ከዓ ኣብቲ ናይ ሃገር መረፃ እዋን እቲ መረረት ዛይዱ እዩ ኣብ ናይ ደማዓንቲ ጉዕዘና ብዙሓት ኣሕዋትናን ሓትናን ሓቂፋ ዝሓዘት ናብ ዩጋንዳ ብምኻድ ኣብኣ ዝርከቡ ኤርትራውያንን ኢትዮጵያውያንን ዘለዎም ህይወት ክንድህሰሲና ሓቢርኩምና ጽንሑ ዩጋንዳ በረን ስደተኛታት ክፍቲ ካብ ዝኾና ውሕዳት ናይ ዓለምና ሃገራት ሓንቲ እንትትኾን ብናይ ዩኤንኤችሲአር ሪፖርት መሰረት 1.8 ሚልዮን ስደተኛታት ይነብሩላ እዮም በዚ ምክንያት ከዓ ብዙሓት ስደተኛታት ብምትእንጋድ ካብ ኣፍሪካ ቀዳመይቲ ካብ ዓለም ከዓ ካብ ኢራን ቱርኪ ኮሎምቢያን ጀርመንን ስዒባ ሓምሸቲ ስደተኛታት ዝነብሩላ ሃገር እያ ኣብ ኡጋንዳ ዝነብሩ ስደተኛታት ደቡብ ሱዳን 55% ክሕዙ ከለዉ ብቁፅሪ 1.2 ሚልዮን ይግመቱ ቀፂሎም ከዓ ናይ ሪፐብሊክ ኦፍ ኮንጎ 31% ይበጽሑ ቀፂሉ ዝለዓለ ቁፅሪ ዘለዎም ከዓ ናይ ሶማልያን ብሩንዲን ናይ ሱዳንን ዜጋታት እውን ኣብ ኡጋንዳ ብስደተኛ ተዓቂቦም ዝርከቡ እዮም ኣብ ኡጋንዳ ዝነብሩ ስደተኛታት ኣብ 13 ዝተፈላለዩ ናይ ስደተኛታት ካምፕታት ዝነብሩ እዮም ኡጋንዳ ብ2006 ዘውፅኣት ሕጊ መሰረት ስደተኛታት ካብ ዓዲ ክንቀሳቀሱን ኣብ ዘለዋ ናይ ሃገር ከተማታት ምስ ዜጋታት ተሓዊሶም ንኽነብሩ ፈቒዱ እዩ እዚ ብምግባራ ኣብታ ሃገር ካብ ዝርከቡ ጠቕላላ ስደተኛታት 8% ዝኾኑ ኣብታ ዋና ከተማ ካምፓላ ገዛ ተኻርዮም ምስቶም ዜጋታት እብቲ ዓዲ ሓቢሮም ይነብሩ እዮም ኣብ ካምፓላ ናብርኦም ካብ ዝገበሩ ስደተኛታት ከዓ ኤርትራውያንን ኢትዮጵያውያንን ይርከብዎም እዮም ምስ ካልኦት ክነጻጸሩ ከለዉ ብቁፅሪ ብዙሓት ዋላ እኳ ተዘይኮኑ ብኣነባብርኦምን ሓቢር ኣብ ሓደ ከባቢ ብምንባርን ምኻድን ግን እታ ከተማ ብናይ ኤርትራውያንን ኢትዮጵያውያንን ስደተኛታት ዘዕለቕለቐ ተምሲልዋ እዩ ብዝበለጸ ኣብ ካባላጋላ ካሳንጋ ችታላንጋ ቡንጋን ኮንጌን ቡዚጋን ዝበሃሉ ኣብ ሓደ መስመር ዝርከቡ ከባቢታት ጥራሕ ብምንባሮም እዩ ብዩኤንኤችሲአር ዝተመዝገቡ 70,000 ኤርትራውያንን 12,000 ኢትዮጵያውያንን ኣብ ኡጋንዳ ከም ዝነብሩ ይሕበር እዩ ብስደተኛታት ኣብ ዝነብሩሉ ሃገር ናብራን ምሽናፍ ጻዕርዓር ምባሎም ብኣናብሮም ካብ ካልኦት ኣፍሪካውያን ፍሉይ ብምባሎም ከምኡውን ብኣካዳድነኦምን ሕብሮም ዝተፈለዩ ምዃኖም ብቐሊሉ ዓይኒ ክኣትዉ ኣኽኢልዎም እዩ ብዝበለጸ ብቋንቋኦም ከምኡውን ንዝኸፈትዎ ንግዲ ብናይ ባዕሎም ቋንቋ መጽሓፎም ንእሽተይ ከለዉ ብዙሓት ከምስሎም በቶም ዜጋታት ሃገር እውን ኣብ ዓይኒ ክእትዎም ገይርዎም እዩ ዝበዝሑ ኤርትራውያንን ኢትዮጵያውያንን ናብ ኡጋንዳ ዝኣተዉ ናብ ሳልሳይ ሃገር ንምስጋር ብግዝያውነት ንምብጻሕ እምበር ብቐንዱ ናብርኦም ንምምስራት ኣይኮነን ኮይኑ ግና ኡጋንዳ ምስ በጽሑ እቲ ሃገር ንስደተኛታት ብዘለዋ ምቹው ባይታ እቲ መንግስቲ ብዝህቦ ነጻነትን ኣብ ዩጋንዳ ናብርኦም ዝመስረቱ ብዙሓት እዮም ብዝበለጹ ኣብ ዝሓለፉ ዓመታት ኣብ ሱዳን ብዝተወልዐ ኩናት ስዒቡ ኣብ ሱዳን ዝነብሩ ኤርትራውያንን ኢትዮጵያውያንን ስደተኛታት ነብሶም ንምድሓን ከብሉ ብደቡብ ሱዳን ኣቢሎም ናብ ዝሓሸ ሰላም ናብ ዝነብሩላ ኡጋንዳ ኣምሪሖም እዮም ብዝኸድዎ ዘሎ ኣጋጣሚታት ብምጥቃም ህይወቶም ንምቕያር ጻዕርዓር ምባል ካብ ዝፍለጡ ሓበሻ ንእሽተይ ዘይበሃሉ ኣብ ኡጋንዳ ጻዕርዓር ኢሎም ብምስራሖም ህይወቶም ንምቕያር ይፍትኑ እዮም እዚ ግን ሕጂ ዝጀመረ ኣይኮነን ኤርትራውያንን ኢትዮጵያውያንን ብዝተፈላለዩ ናይ ንግዲ ዓይነታት ምስታፍ ካብ ዝጀመሩ ዓመታት ኣቑፂሮም እዮም ንነዊሕ ዓመታት ኣብ ኡጋንዳ ንምንባር ዕድል ዝረኸቡ ሓበሻ ሱፐርማርኬት ሬስቶራንት ቤት መስተን ከምኡውን ባርቤሪን ታቶን ብጣዕሚ ገጀፍቲ ትካላት ማለት እውን ከም ሆቴላትን ሪዞርትን ነዳጅ ማድያን ዝወነኑ ኣለዉ እዮም ሓደሽቲ መጻእቲ እውን ከም ዓቕሞም ኣብ ዩጋንዳ ንዝርከቡ ስደተኛታት ዘማእኸለ ደቂቕን ኣናእሽትን ናይ ንግዲ ስራሕቲ እናሰርሑ ህይወቶም ይመርሑ እዮም እዚ ግን ንውስናት ኡጋንዳውያን ዘሐጎሶም ኣይመስልን ኤርትራውያንን ኢትዮጵያውያንን ብበዝሒ ዝነብሩሎም ናይ ካምፓላ ስፍራ በቶም ናይቲ ሰፈር ነበርቲ ሰብ ዓዲ ብዝስማዕ ተደጋጋሚ መረረት እቲ ቀንዲ ናብራ ኣኽቢሮም ሙልና ዝብል እዩ
ንሶም ናብ ከተማና ድሕሪ ምምጽኦም ገዛ ክራይ ከቢሩና ንሶም ካብ ዲያስፖራ ዘመድ አዝማዶምን ካብ ሕራት መንግስታት ድርጅት ገንዘብ በቀሊሉ ስለ ዝረኽቡ ንዓና አውጽኦም መንበሪናን ሸቋትናን ብዝኸበረ ዋጋ እዮም ዝካርዩ ንግድና ወሲዶሙልና ሃገርና ወሪሮማ ዝብሉን ካልእን ተቃውሞታት ምስማዕና ተለመደ መጽኡ እዩ እዚ ውሽጥን ውሽጥ ዝስማዕ ዝነበረ ተቃውሞ ሕጂ ብናይ ዓዲ ውሽጢ ሚድያታትን ዝተፈላለዩ መራኸቢ ብዙሃንን ሓሊፉ ከዓ ብመንግስቲ በዓል ስልጣን ከይቀረየ ብቁልዕ ምስማዕ ተጀሚሩ እዩ ኣብዚ ቀረባ መረረቶም ዘስምዑ ናይ መንግስቲ አካላት ሓደ ናይ ኡጋንዳ ናይ ዓዲ ውሽጢ ጉዳይ ሚኒስተር ይርከብዎም እዚ ከምዚ እናሃለወ መንግስቲ ተሃገር ግን ንስደተኛታት ዘለዎ ጽቡቕ ኣረኣያ ኣብ ስደተኛታት ስካብ ዛዕለት እዚኣ እዚ ዝበሃል ንዓቢ ኣይልዕለን ሓበሻዊ ኡጋንዳ ልክዕ ከም ሓንቲ ናይ ሃገሮም ከተማ ስካብ ምርኣይ ዝኸዱ እንትኾኑ ሓደ ስርዓት ዘይብሎም ስደተኛታት ግን ምስ ሰብ ተዓዲ ክበኣሱን ክዋቕዑን ዝምክሩ ኣለዉ እዮም ኣብዚ ጉዳይ ብዝበለጸ ሓደ ናይ ሓበሻ ስደተኛታት ብስኽራንን ዘምጽኦም ዓላማ ብምርሳዕን ኣብ መስተንሰኻርን ክበኣሱ ክእሰሩን ትዕዘብ ኢኻ ኣብ ካምፓላ ብዝበለጸ ካባላጋላ ካሳንጋ ሶያን ዝበሃሉ ሰፈራት ነበርቲ ተዓዲ እስካብ የለውን ዲዮም ዘብል ብናይ ሓበሻ ትካላትን ናይ ሓበሻ መውዓሊ ዝኾነ ስፍራን እዩ ኣብ ኡጋንዳ ካብ ምግቢ ጀሚርካ ባእናብራ ሙሉእ ካብ ሓበሻ ዝተፈለየ እንትትኾን ዩጋንዳውያን ምግቦም ሕሳርን ኣትክልትን ስጋን እንትትኾን ደርሆ ከዓ ከም ዋና ምግቦም እዩ ሰብቲ ሃገር ማቶኬ ብደርሆ ማቶኬ ብቢንስ ሩዝ ፓሾ ቾኮማንዶ ወዘተ ዝበሃሉ ዝምገቡ እንትትኾኑ ካብ ከምበትኡ ካብ 2 ቅርሺ ተዓዲ እስካብ 12 ቅርሺ ተዓዲ ክትረኽቦ ትኽእል ኢኻ ኣብዚ ልቢ ክንብሎ ዘለና ነገር 1,000 ሽሊንግ ከም 1 ቅርሺ እዩ ዝቁጸር $100 ብ350,000 እስካብ 370,000 ሽሊንግ ይሽረፍ እዚ ማለት 1,000 ሽሊንግ ማለት ከባቢ 60 ናይ ኢትዮጵያ ብር ማለት እዩ እታ ዝሓሰረት ናይ ኡጋንዳ ቅጫ ብኦም ቾኮማንዶ ትበሃል ቤና ብ60 ቅርሺ ናይ ኢትዮጵያ ትግዛእ ማለት እዩ ሓደ ናይ ተዓዲ ምግቢ እቲ ዝናእሰ $2 እንትትኾን እዚ ማለት በኢትዮጵያ 360 ብር ከም ማለት እዩ ንሓንቲ ፉል ወይ ፋታ ምስ ክልተ ባኒ ከም ማለት እዚ ማለት ግን ኣታዊ ብወጻኢ ልክዕ ይምበር ወጻኢ ካብ ኢትዮጵያ ተሓሲብካ ክትዓብድ ትኽእል ኢኻ እዮም ዝብሉ ኣብ ኡጋንዳ ብዙሓት ከም ዝተጸበዩ ስለ ዘይጽንሖም ብናሃር ዋጋን መናወሮ ሃገርን ከቢድ ኮይኑዎም እዩ ብቐንዲ ሓጋዝ ዘይብሎም ስደተኛታት ወርሓውተን ኢሱ እስካብ $400 ስለ ዘድልዮም ርእሶም እስካብ ምስሓትን ናብ ናይ ጎዳና መናወሮ ዝተሳጥሑን ይርከቡ እዮም ኣብ ኡጋንዳ ትዝበዝሕ በዓል ዓዲ መንእሰይ ስለ ዝኾነ ብሞተር እዩ ዝንቀሳቐስ እዚ ከዓ ሙቐት ተዓዲ ተሓዊስዎ ጽበት ጽርግያታትን በዝሒ ምንቅስቓስ ተሽከርከርትን ተደሚሩ ቶሎ ተዓዲ ከተመራ ይገብረካ እዩ በኢኮኖሚ ዓቕሚ ዘይብሎም ብዙሓት መናእሰይ ናይ መስተንሰኽራን ጎደና ሓደርን ኮይኖም እዮም እዚ ከምዚ እናሃለወ ሓደ ስሱዓት ሕሊናኦም ብምሻጥ ኣብ ዓዲ ኣብ ጽቡቕ መናብሮ ዝነብሩ ብምትላል ካብ ኡጋንዳ ንኣውሮፓን ካናዳን በቀላሉ ኣብ ኣዋርሕ ክትወጽእ ትኽእል ኢኻ እናበሉ ብስም ኤጀንሲን ደለልትን ናብ መጻብ ዘእትዉ ደላላ ውሕዳት ኣይኮኑን ኣብ ኡጋንዳ እቲ ዝበዝሕ ሰለባ ዘምሰባ ዝኾኑ እንትትኾኑ ብንእሱ ወረቐት ናይ ሪፊጂ ወይ ናይ ስደተኛ ወይ ኣሳይለም ዝበሃል በቀላሉ ክነውፅልካ ክንድዚ ክፈል እናበሉ ንብዙሓት ኣደናጊሮምን የደናግሩን ኣለውን እዮም እዚ ንምስትኽኻል ዩኤንኤችሲአር ምስ መንግስቲ ሃገር ኮይኑ ስርሒት ናይቲ ወረቐት ዋላ እኳ ተቐየረ ሰብ ተዓዲ ንገንዘብ ዘለዎ ኣምልኾም ምስዞም ከምዚኦም ዝበሉ ደለልትን ብምትሕባር ንብዙሓት ምትላል ኣብ ምቕጻል ይርከቡ ኣብ ካምፓላ ብሽሻ ዘይተበከለ ዳርጋ የለን ክበሃል ይከኣል እዩ ዝያዳ ከዓ ኣዋልድ በዚ ሱስ ዝተበከላ እንትትኾና ሽሻ ዘይስሕባ ደቂ ኣንስትዮ ብቁፅሪ ጥራሕ ኢኻ ክትረክብ ትኽእል ናብራ ካምፓላ ካብ ባሕሪ ብጭርፋ ነዚኣ ትመስል ስለ ዘዳመጽኩም እናመስገንኩ ሓሳብ ርእይቶ ትልኹም ኣብ ኮመንት ጽሓፉለይ እዚ ቪድዮ ንብዙሓት ክበጽሕ ሼር ላይክ ብምግባር ኣይትሕመቑ ኢኹም ሰላም